ሎማዓንቲ ከቕርቦ ኣብ ልበይ ዘሎ ወይ ድማ ዝተዋህበኒ ኣርእስቲ፣ ከምቶም ኣሕዋተይ ክሃንጹሉ ዝጸንሑ ኣብ ምሳሌ 6 ካብ 16 ክሳብ 17 ዘሎ እዩ። ካብኡ እየ ኣብ ኣሕዋተይ ክሃንጽዎ ዝጸንሑ ኣልጊበ ኣነ እውን ክሃንጽ ማለት እዩ። እቲ ጥቕሲ ከም ንፈልጦ ኣብ ምዕራፍ 6 ካብ 16 ክሳብ 17 ከምዚ ይብል፣ እግዚኣብሔር ዝጸልአን ሽዱሽተ ነገር እየን፣ እኳ ደኣ ነፍሱ እትፍንፍነንሲ ሸውዓተ እየን ይብለና። ንሳተን ክዝርዝረን ከሎ፣ ትዕቢተኛ ዓይኒ፣ ሓሳዊት መልሓስ፣ ንጹህ ደም ዘፍስሳ ኣእዳው፣ እኩይ ምኽሪ እትፍሕስ ልቢ፣ ናብ ክፉእ ዘበለ ዝቕልጥፋ ኣእጋር፣ ሓሶት ዝዛረብ ሓሳዊ ምስክር፣ ኣብ መንጎ ኣሕዋት ባእሲ ዝዘርእ። ሕጂ ኣነ ከትኩረላ ደልየ ደለኹ፣ ኣብ መንጎ ኣሕዋት ባእሲ ዝዘርእ ትብል እያ ማለት እዩ፣ እታ ሻውዐይቲ እያ። እስኪ ሓጻር ጸሎት ክንጸሊ ኢና እሞ እግዚኣብሔር ድማ ክረድኣና እዩ። ጎይታ ንጸሊ ኣሎና፣ ሎማዓንቲ ቃልካ ክትምህረና፣ ካብቲ ንስኻ ትጸልኦ ዘበለ ነገር መታን ክንፍለ፣ ምስ ቃልካ ተሰንዩ ሓይልኻን መንፈስካን ኣብ ነፍሲ ወከፍና ክዓዝዝ ንጸሊ ኣሎና። እንሆ ቃልካ ትምህር ንስኻ ባዕልኻ ኢኻ እሞ፣ ብሽም የሱስ ክርስቶስ ክትምህረና ግዜናን ቦታናን ኣሕሊፍና ንህበካ ኣለና፣ ብሽም የሱስ፣ ኣሜን። እምበኣር፣ ባእሲ ኣብ ማእከል ኣሕዋት ዝዘርእ ክንብል እንከለና፣ ባእሲ ብኸመይ እዩ ዝዝራእ እንተ ደኣ ኢልና፣ ዘርኢ ብመሰረቱ ዘርኢ እዩ፣ ይዝራእ እሞ ይዕጸድ ከኣ። ዘርኢ እንተሎ ዓጺድ ኣሎ። ስለዚ ባእሲ ክዝራእ እንከሎ ከኣኒ ባእሲ ይዕጸድ ማለት እዩ። ስለዚ ኣብ መንጎ ኣሕዋትና ባእሲ ይዝራእ ክንብል ከለና ወይ ከኣ ባእሲ ዝዘርእ፣ መጀመርያ ባእሲ ምዝራእ ብኸመይ እዩ ይኸውን እንድሕር ኢልና፣ እዚ ካብ ኩላህና ዝተኸወለ ኣይኮነን። እቲ ቀንዲ ተዋሳኢ ናይ ክፍሊ ኣካላትና ንኸምዚ ዓይነት ተግባር፣ ከናፍርና ወይ ድማ መልሓስና እዩ። መልሓስ ኣዝዩ ግደ ኣለዋ ኣብዚ ግዜ፣ ኣብዚ ናይ ሓሶት ምዝራእ። ኣብ ያዕቆብ ክንርኢ ከለና ሲ ኣብ ምዕራፍ 3 ካብ 5 ክሳዕ 6፣ እንሆ ልሳን ከኣ ይብለና፣ ንእሽቶ ነገር እያ፣ ግናኸ ብዓብ ነገር ትምካሕ። ንእሽቶ ሓዊ ንዓቢ ዱር ተንድዶ። ልሳን ከኣ ኣብ ኣካላትና ተቐሚጣ ንብዘሎ ስጋ ተርክሶ ይብለና። ንመዘወሪ ኣካላት ከኣ ተንድዶ። በቃ፣ ነዚ መዘወሪ ኣካላትና ናብ ሕማቕ ነገር ንኽጓርት ወይ ድማ ተንድዶ፣ ተባርዖ። ስምዒታት ናይ ሰባት እንታይ ትገብር? መሊሳ ተቀጻጽል፣ እቲ ሕማቕ ዝኾነ ማለት እዩ። ብኣንጻሩ ንጽቡቕ እንተ ተጠቒምናሉ ኸኣ ጽቡቕ ነገር ከኣ ክትገብር ትኽእል እያ። ምኽንያቱ ኣብ ምሳሌ እንተ ደኣ ርኢና 18:10 ሲ ከምዚ ይብለና ቃል እግዚኣብሔር፣ ኣብ መልሓስ ስልጣን ሞትን ህይወትን ኣሎ፣ እቲ ዘፍቅራ ኸኣ ፍሬኣ ክበልዕ ይብለና። ሕጂ ኣብ ስልጣን መልሓስ ሞትን ህይወትን ካብ ተነብረ፣ ንሞትን ንህይወትን ክንጥቀመሉ ግን ናህና ምርጫ ወይ ድማ ናትና ኣካይዳ ይውስኖ ማለት እዩ። ስለዚ እዚ ኣብ ያዕቆብ ተጻሒፉ ዘሎ እቲ ንሞት ዝጥቀመሉ ልሳኑ እዩ ማለት እዩ። እንሆ ብገሃነም ዝነደደት እያ ይብለና። ገሃነም እንግዲህ፣ ገሃነም ናይ ጽቡቕ ነገር ኣይኮነን። ገሃነም ማለት ሲኦል፣ ገሃነም እዩ፣ ሓዊ እዩ። እግዚኣብሔር ንሰይጣንን ንመላእኽቱን ዘዳለዎ እዩ። ስለዚ ብገሃነም ዝነደደት እያ ክብለና ከሎ ክፍኣት ዝመልአት እያ። ናብ ሓጢኣት ዝጓርት ሓይሊ ዘለዋ እዩ ዝብለና ዘሎ። ስለዚ ናብ ሕማቕ ነገር እንተ ደኣ ተጠቒምናላ፣ ኣብ ኣሕዋትና ጽልኢ ክንዘርእ፣ ኣብ ንሓድሕድና ክንነኻኸስ፣ ኣብ ንሓድሕድና ፍልልይ ክህሉ፣ ኣብ ንሓድሕድና ንኸይንቀባበል ዓቢ ግደ ዘለዋ ክፍሊ ኣካላትና እያ ማለት እዩ። ብምንታይ ኢኸ ትዝርግሖ እንተ ደኣ ኢልና፣ ብሕሜትን ምሕሹኽሻኽን ይብል ቃል እግዚኣብሔር። ነዘን ክልተ ካብተን ዝጽላኣ ባህርያት እያ። ካብቲ ኣብ ኣካላትና ዘሎ ዘይበሰለ ባህሪ ወይ ድማኒ ንእግዚኣብሔር ዘየኽብር ባህሪ፣ ሕሜትን ምሕሹሻኽን በዚ ቢሉ እዩ ጽልኢ ዝዝራእ ማለት እዩ። ጽልኢ ብመሰረቱ ብሕሜት ንዝራእ ንብሎ ዘለና ንምንታይ እዩ? ኣብ ምሳሌ 10:18 ከምዚ ይብል፣ "ጽልኢ ዝሓብእ ሓሰውቲ ከናፍር ኣለዎ፣ ሕሜት ዝዝርግሕ ከኣ ዓሻ" ይብለና። ጽልሒ ዝሓብእ ሓሰውቲ ከናፍር ኣለዎ። እንታይ? ምስቲ ዝምልከቶ ሰብ ጽልኢ ከለዎ ወይ ጉዳይ ከለዎ ምስኡ ክንዲ ተማኺሩ ዝፈትሖሲ ነቲ በዓል ጉዳይ ጽልኢ እንታይ ይገብረሉ? ይሓብኣሉ። ግናኸ ሕሜት ከኣ ይዝርግሕ። ነቲ ዘይምልከቶ ከኣኒ ሕሜት ይዝርግሕ። ሕሜት ጽቡቕ ነገር ኣይኮነን። ምሕማይ ከኣኒ ምስቲ ዝምልከቶ ኣይኮንካን ትሓሚ፣ ኩሉ ሻዕ ምስቲ ዘይምልከቶ ሰብ ኢኻ ትሓሚ። ስለዚ ሕሜት ዝዘርእ ዓሻ ይብለና ቃል እግዚኣብሔር። እቲ ትኽክል ኣካይዳ ግን ምስቲ በዓል ጉዳይ ጽልእኻ ኣይትኽውሎን ኢኻ። ምስቲ በዓል ጉዳይ ቅሬታኻ ተዘራሪብካ ብልዙብ ዘረባ ኢህን ኢህን ተባሂልካ ተረዳዲእካ ክትፈትሖ እዩ ዝግብኣካ። ዋላ እውን ክሲ እንተሃለወካ ከኣኒ እንታይ ይብለና? ሓደ እኳ ካብቲ ሓደ ክሲ እንተሃለዎሲ ይቕረ ክትበሃሃሉ ይብለና ኣብ ፊልጲ። ሕጂ ይቕረ ተባሃሂልና ክንፈትሖ ባዕላትና ጉዳያትና ክንዘራረብ እዩ ዝግብኣና። ሕሜት ግን ካሊእ ዕላምኡ እንታይ እዩ ዝገብር? እሱ ኸዓ ጽልኢ እዩ ዝዘርእ ማለት እዩ። ስለዚ እዩ ኤርምያስ ብዛዕባ እቶም ዓለውቲ ክዛረብ ከሎ ኣብ 6:28 ሲ ኩላቶም ዓለውትን ከዳዓትን እዮም፣ ሓሜት እናዘርኡ እዮም ዝኸዱ፣ ኩላቶም ብልሽዋት እዮም ኢልዎም። ስለዚ ሓሜት ናይ ብልሽውና፣ ናይ ክድዓት፣ ናይ ዕልወት ምልክት እዩ። ምኽንያቱ ነቲ ትሓምዮ ዘለኻ ሰብ እንታይ ኢኻ ትገብሮ ዘለኻ? ትዓሉ ኢኻ ዘለኻ፣ ትኸድዖ ኢኻ ዘለኻ። ንሰይጣን ኣሕሊፍካ፣ ንኻልኦት ኣሕሊፍካ ኢኻ ትህቦ ዘለኻ ማለት እዩ። ሎሚ ግን እግዚኣብሔር እዚ ዝጸልኦ ምዃኑ ይነግረና ኣሎ፣ መታን ካብኡ ክንከይድ። ስለዚ ድማ ሃዋርያ ጳውሎስ ኣብ 2 ቆሮንጦስ 12:20 ክመጽእ እንከሎ፣ ናብኣቶም ክኸይድ ከሎሲ፣ ክመጽእ ከለኹሲ ከምቲ ዝደልየኩም፣ ከምቲ ዘይደልየኩም ኮይነ ከይረኽበኩም፣ ንስኹም እውን ከምቲ ዘይትደልዩኒ ክኾንኩም ከይትረኽቡንሲ፣ ኣብ ማእከልኩም ባእሲ፣ ጽልኢ፣ ውግእ፣ ሻራ፣ ሕሜት፣ ምሕሽኹሻኽ ከይህሉ እፈርሕ ኣለኹ ኢልዎ። ምኽንያቱ ኣትዩሲ ክጓራፈጥ ኣይደለየን። ኣትዩ ናብ ምግሳጽን ናብ ካልእን ክኣቱ ኣይደለየን። ስለዚ ገና ከለኹም በጃኹም እዚ ነገር እዚ ኣጽርይዎ ይብሎም ነይሩ። ዋላ ጴጥሮስ እውን ክምዕድ ከሎ ኣብ መልእኽቱ ኣብ 1 ጴጥሮስ 2:1፣ እምበኣርሲ ንኹሉ ክፍኣትን ኩሉ ግርሕን ግብዝናን ኩሉ ሕሜትን ኣርሕቕዎ ኢልና ኣሎ። ስለዚ ሕሜት ንባእሲ ዝዘርእ እዩ። ካብ ኩሉ እቲ ናይ ሕሜት ውጽኢት እንተ ደኣ ርኢና፣ ኣብ ምሳሌሲ ምስ ዘይበደለካ ሰብ ብኸምኡ ኣይትበኣስ ይብለና። ሕሜት ምስ ዘይበደለካ ሰብ ክትበኣስ እዩ ዝገብረካ። ምኽንያቱ መጀመርያ እቲ ምሕማይ፣ እቲ ዝመጽእ ዘሎ ዕላምኡ ኣይትፈልጦን ኢኻ። እቲ ዝተዘርበ እውን ሓቂ ድዩ? ካብ ምንታይ ሃቐን ኣይተዘሪቡ? ከምቲ ዘለዎ እውን ኣይበጽሕን እዩ ብዙሕ ግዜ። ዘረባ ካብ ሓደ ናብ ካልእ እንዳ ተቐያየረ ክኸይድ እንከሎ፣ መልክዑ ይቕይር፣ ትርጉሙ ይቕይር፣ ሃቐንኡ ይቕይር። ስለዚ እዩ ኣብ ባእሲ ቅልጡፍ ዝኾነ ዘርኢ ኣብ ብዙሓት ዝዘርእ። ስለዚ ምስ ዘይበደለካ ሰብ ንኽትበኣስ እዩ ዝገብረካ ማለት እዩ። ቃል እግዚኣብሔር ግን ምስ ዘይበደለካ ብኸምኡ ኣይትበኣስ ኢልና ኣሎ። ስለዚ ሎሚ ባእሲ መታን ካብ ሞጎና ከነርሕቕ እንታይ ኢና ክንገብር ዘለና? ከናፍርና ኢና ክንገትእ ዘለና ማለት እዩ። እግዚኣብሔር ዝተመስገነ ይኹን። ብመሰረቱ ባእሲ ካበይ እዩ ዝመጽእ እንተ ደኣ ኢልና ከኣኒ ኣብ ያዕቆብ እንታይ ይብለና? ኣብ ያዕቆብ ምዕራፍ 4:1፣ እቲ ኣብ ማእከልኩም ዘሎ ውግእን ባእስንሲ ካበይ እዩ ዝመጽእ ዘሎ? ካብቲ ኣብ ኣካላትኩም ኮይኑ ዝዋጋእ ዘሎ ትምኒት ስጋኹም ዘይኮነን ይብለና። ኣብ ኣካላትና ኮይኑ ዝዋጋእ ትምኒት ስጋ ኣሎ። ካብዚ እዩ ኩሉ ሻዕ ባእስን ጽልእን ውግእን ኣብ መንጎ ኣሕዋት ዝፍጠር ማለት እዩ። ንሕና ግን ብዙሕ ግዜ ንሰይጣን ኢና ነላግበሉ። እዚኣ ከዓኒ እታ መምለጢት ንጥቀመላ ኢና። ኖ፣ ኖ፣ ግን ሓላፍነት ክንወስድ ይግብኣና። ሰይጣን ዝገብሮ ኣሎ፣ ግን ንሰይጣን እውን መጠቀሚ እንኸውን እዚ ዘይዓበየ ባህርያት፣ ናይ ብልሽውና ባህሪ ዝኾነ ሕሜትን ምሕሽኹሻኽን ኣብ ህይወትና እቲ ባህርያት እቲ ተጠቒሙ እዩ ሰይጣን እውን ኣብ መንጎና ፍልልይ ዝገብር። ስለዚ ንሰይጣን እውን መገዲ ንኸፍተሉ ንሕና ባዕልና ኢና። ስለዚ ሎሚ ግን እግዚኣብሔር ይምዕደና ኣሎ። ነቲ ኣብ ውሽጢ ኣካላትና ኮይኑ ዝዋጋእ ትምኒት ንዕኡ ገዚእና ክንመላለስ እግዚኣብሔር ይደልየና ኣሎ። ነዚ ምሳሌ ዝኾነና ቃኤል እዩ። ቃኤል ክንሪኦ ከለና ንሓዉ ክቐትሎ ከሎ ሲ ምንም በደል ኣይረኣናሉን። ኣቤል እቲ ናቱ መስዋእቱ ቀኒዕሉ ኣብ ቅድሚ እግዚኣብሔር ከዓ ቅቡል ኮይኑ ተረኺቡ። ናይ ቃኤል ግን ቅቡል ኮይኑ ኣይተረኽበን። ሕጂ ናይ መስዋእቲ ጉዳይ፣ ናይ ልቢ ጉዳይ እግዚኣብሔር ይፈልጦም። መን እዩ ቁኑዕ ነይሩ ኣይቁኑዕን እግዚኣብሔር ይፈልጦ። ከምቲ ቀቅንዕንኦም ከዓ እግዚኣብሔር ከዓኒ ተቐቢልዎን ኣይተቐበሎምን። ስለዚ ቃኤል ግን እዛ ቅንኢ እዚኣ ምስ ኣተወቶ፣ ናይ ኣቤል ነገራት ምስ ቀንዓሉ፣ ቅንኢ ተላዒልዎ። ክሳዕ ዝቐትሎ ከዓኒ እታ ቅንኢ ኣጸሊላቶ ንእምርኡ። ስለዚ ቃኤል ነቲ ካብ ውሽጡ ዝተላዕለ ቅንኢ እዩ ክገትኦ ዘይከኣለ እምበር ኣቤል በዲልዎ ኣይኮነን። ዋላ እውን ሳኦል እንተርኢና ንዳዊት ከሳጉጎ ክቐትሎ ክደሊ እንከሎሲ ዳዊት ጽቡቕ እዩ ገይሩሉ። ንሳኦል ኣይበደሎን። እኳ ደኣኒ እስራኤል ብምሉኡ ብሰንኪ ጎልያድ ናብ ፍልስጤማውያን ምርኮ ክወሃብ ዝግብኦ፣ ዳዊት ግና ምስ ጎልያድ ተቓሊሱ ንሳኦል መንግስቱ ጥራይ ደይኮነ ኣጽኒዕሉ፣ ንብዘሎ እስራኤል እውን ንምድሓን ዝኾነ ሰብ እዩ። እዚ ሰብ እዚ ክምጎስን ወይ ድማኒ ምስጋናን ዝግብኦ እምበር ክቕተል ዝግብኦ ኣይኮነን። ሳኦል ግና እተን ዝዝምራ ከምዚ ኢለን ምስ ዘመራሉ፣ እንሆ ዳዊት እልፉ ቀተለ፣ ሳኦል ድማ ሽሑ ምስ በልኦ፣ በዚኣ ቅንኢ ተላዒላቶ ንዳዊት ክሳዕ ዝቐትሎ ይህንደዶ ነይሩ፣ እግዚኣብሔር ግን ከዊልዎ። ስለዚ ቅንኢ ኣብ ውሽጥኻ ዝለዓል ትምኒት ስጋ ንሱ እዩ ናብ ባእሲ ብዙሕ ግዜ ዝደፍኣና። ሰይጣን ከኣ ኦፍ ኮርስ ይጥቀመሉ ንዕኡ እሞኒ መሊሱ ከኣኒ የጋድዶ ማለት እዩ። ስለዚ ሎሚ ግን ንሕና ብመንፈስ እንዳተመላለስና ነዚ ናይ ጽልኢ ምንጪ ዝኾነ ትምኒት ስጋና ገዚእና ክንመላለስ እግዚኣብሔር ይምዕደና ኣሎ። ምኽንያቱ ነዞም ኣብ ይሁዳ 1:12 ሲ ነዞም ብመገዲ ቃኤል ዝኸዱ ዝበሎም ወይ ድማ ነቲ ካብ ውሽጢ ኣካላቶም ዝለዓል ቅንኢ ድዩ፣ ጽልኢ ድዩ፣ ትምኒት ድዩ፣ ንዕኡ ክገዝኡ ዘይክእሉ እንታይ ኢልዎም? እዚኣቶም ሲ ኣብቲ ናይ ፍቕሪ መኣድኹም ጸያቒቶ እዮም ኢልዎም። ብጣዕሚ ደስ ዝገርም ቃል። ኣብቲ ናይ ፍቕሪ መኣዲ ጸያቒቶ። ናይ ፍቕሪ መኣዲ ክንሓስብ ከለና ሲ ቀዲሙ ኣብ ኣእምሮና ዝመጽእ ሲ ኣብ መዝሙር 133 ዘሎ ቁጽሪ 3 ጀሚርካ ደሎ፣ እንሆ ኣሕዋት ሓቢሮም ክነብሩ ሲ ክንደይ ሰናይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ እወ፣ ኣብ ጭሕሚ ኣሮን ናብ ብዘሎ ዘፈሩ ዝወርድ፣ እቲ ክቡር ዘይቲ ናይ እግዚኣብሔር ቅብኣት ሲ ናብቲ ካህን ምስ ወረደ ሲ ናብ ብዘሎ ዘፈሩ ማለት፣ ሕጂ ኣሮን ናይ ደቂ እስራኤል ካህን እዩ ነይሩ። እቲ ዝኽደኖ ዝነበረ ክዳን እንተ ደኣ ሪኢኹምዎ፣ ኣብዚ 12 ነገዳት ናይ እስራኤል ዝነበሮ እዩ። በዚ ሽዱሽተ፣ በዚ ሽዱሽተ። ሕጂ ኣብቲ ካህን ዝወርድ ዝነበረ ናይ እግዚኣብሔር ክቡር ቅባእ ወይ ድማ ክቡር ዘይቲ ሲ ናብ መን ይወርድ ነይሩ? ናብቲ ህዝቢ እስራኤል፣ ናብ ብዘሎ እቲ ምእመን ይወርድ ነይሩ። ሽዑ ድማ ፈውስን ምልዕዓልን፣ ሃሌሉያ፣ ምንቕቓሕን እንሆ ይኸውን ነይሩ። ካብቲ ክቡር ዘይቲ ዝተላዕለ ኣርዑት ምስባር ይኸውን ነይሩ። ስለዚ እግዚኣብሔር ኣብኣ በረኸትን ህይወትን ኣዚዙ ይብለና። ኣብቲ ብመንፈስ ሓቢርና ንዕኡ እነምልኸሉ፣ ኣሕዋት ብመንፈስ እግዚኣብሔር ሰሚሮም ብሓደ ሓሳብ ዝነብሩሉ፣ ኣብኡ በረኸትን ህይወትን ኣንቢሩ ኣሎ። እንደገና ከዓ ከምቲ ኣብ ከረን ጽዮን ዝወርድ ጠሊ ሄርሞን እብሎ። ብፍላይ እኳ ደኣ ናይ ሃሩር ግዜ ወይ ድማ ናይ ኣጻምእ ግዜ ሓሊፉሲ ናብቲ ዝናብ ዝዘንበሉ ወቕትታት ክኸይድ እንከሎ እቲ ነዲዱ ዝጸንሐ ብሓዊ እቲ ክራናት ጠሊ ሄርሞን ክወርዶ እንከሎ ሽዑ እቲ ነቒጹ ዝጸንሐ ኣቑጽልቲ፣ ነቒጹ ዝጸንሐ ኣግራብ መመሊሱ ሪቫይቭ ወይ ድማ መመሊሱ ክጥጥዕ ክጅምር እንከሎ ከምኡ ዓይነት እዩ በረኸት እግዚኣብሔር ኣብ ሕብረት ተነቢሩ ዘሎ። ማለት እቲ ህይወት ዘይጸንሖ ህይወት ክረክብ እንከሎ፣ እቲ ደኺሙ ዝጸንሐ ክትንስእ እንከሎ፣ ክብርትዕ እንከሎ፣ እቲ ሓሚሙ ዝጸንሐ ክፈወስ እንከሎ፣ ኮታ ናይ ምጥዓይን ህይወት ናይ ምዝራእን በረኸት ዘንበረሉ ናይ ፍቕሪ መኣድሲ ኣብ ከምዚ እምበኣር እዮም ነዞም ብመገዲ ቃኤል ዝኸዱ ዝበሎም ኣብ ከምዚ ዓይነት በረኸት ናይ እግዚኣብሔር ዝመልኦ ናይ ፍቕሪ መኣድሲ ጸያቒቶ ኢልዎም። ሎሚ ግን ኣሕዋተይ ነቲ በረኸት እግዚኣብሔር ዝመልኦ ናይ ሕብረት መኣዲ መመሊስና፣ ሃሌሉያ፣ በረኸት እንውስኽ መመሊስና ኣብኡ ብምህላውናሲ በረኸቱ ዝዓዝዝ እምበሪ ጸያቒቱ ክንከውን እግዚኣብሔር ኣይጸዋዓናን። እንሆ ቃል እግዚኣብሔር ከምዚ ይብል፣ ሃሌሉያ። ኣብ ያዕቆብ ይወ ምዕራፍ 1 ከባቢ 26 ከባቢ፣ እንሆ ሓደ እኳ ንልቡ ዘስሕቶ እምበር ልሳኑ ዘይለጉም እንተሎ፣ ንኣምላኽ እኳ ዘምልኽ እንተሎ እንተመሰሎ፣ ኣምልኽኡ ከንቱ እዩ ይብለና። ንኣምላኽ እንዳምለኽናዮ ከናፍርና ክንገትእ፣ ከናፍርና ክንቆጻጸር ዘይንኽእል እንተኾይንና፣ ኣምልኾና ኣብ ቅድሚ እግዚኣብሔር ከንቱ እዩ ይብለና ኣሎ ቃል እግዚኣብሔር። ሎሚ ግን ኣሕዋተይ ኣምልኾና ከንቱ ንኸይከውን፣ ኣብቲ ናይ ፍቕሪ መኣዲ ጸያቒቶ ንኸይንኸውን እግዚኣብሔር ይምህረና ኣሎ። ብምስትውዓል ክንመላለስ ይግብኣና እዩ። ሃሌሉያ። ኣብ መሃለይ 2:15 ሲ ከምዚ ኢሉ ኣሎ፣ ኣታኽልቲ ወይንና ዓንቢቡ እዩ እሞ ንኣታኽልቲ ወይኒ ዘባላሸው ወኻሩ ነተን ኮራኹር ወኻሩ ኣጻዊድኩም ሓዙልና። ኣታኽልቲ ወይኒ ዓንቢቡ እቲ ሰናይ ነገር ፍረ እግዚኣብሔር ካብ ህዝቡ እንዳተጸበየ በረኸት ንሓድሕድካ ምፍቓር ምትሕግጋዝ እንዳተጸበየ ኣብ መንጎ ግን ዘበላሸዋ ወኻሩ እዞም ወይ ድማ ጽልኢ ዝዘርኡ ከምኣቶም እዮም። ነቲ ሰናይ ዝኾነ ወይኒ ዘለላ የበላሽዉ ኸዓ። ክገርመኩም ወኻርያ ብምንታይ እያ ትምሰል እንተ ደኣ ኢልና፣ ስፒሪት ኣኒማል እያ ትበሃል። ምስ ጉርሒ፣ ምስ ሓሶት ወይ ድማ ምስ ቁልጡፍ ዝኾነ ብልሒ እያ እትተሓሓዝ። ስለዚ ነቶም ኮራኹር ወኻሩ ኣጻዊድኩም ሓዙልና ክብል ከሎ ብቕልጡፍ፣ ብፍላይ እተን ኮራኹር ከዓ ቁልጡፋት እየን። ንኣሽቱ ዝመስላ ነገር ግናኸ ኣብቲ ናይ መኣዲ ፍቕርሲ ጸያቒቶ ዝኾና ነዚኦም ኣጻዊድኩም ሓዙልና። እዚ ባህርያት እዚ እግዚኣብሔር ዝፍንፍኖ ባህሪ እዩ። ኣብቲ መኣዲ ፍቕሪ ጸያቒቶ እዩ ከምተን ወኻሩ ማለት እዩ። ስለዚ ሎሚ ግን እግዚኣብሔር ካብዚ ክንወፅእ ይደልየና ኣሎ። ክብሪ ንኣምላኽ ይኹን። ሃሌሉያ። ሕጂ እዚ ዘመክሕ ኣይኮነን። ኩላህና እቲ ውዱቕ ባህርያት ናይ ሰባት ኣለና። እዚ ውዱቕ ባህርያት ሰባት ኣብ ኩሉ እዩ ዘሎ። ምኽንያቱ ሰብ እንታይ ኣለዎ መስለኩም? ሰብ ሰለስተ ኣካል ኣለና። ስጋ፣ ነፍሲ፣ መንፈስ እዩ። መንፈስና ሕጂ ድሒኑ እዩ። ንጎይታ ክንረክብ እንከለና ኢሚድየትሊ ምድሓን ኣብ መንፈስና እዩ ዝኸውን። እቲ ሞይቱ ዝጸንሐ መንፈስና ህይወት ይረክብ። ምስ ኣምላኽ ከዓኒ ክንረዳዳእ፣ ብመንፈሳዊ ነገር ድማኒ እንዳዓበና ክንከይድ ተወሊድና ኣለና ማለት እዩ። እቲ ካልእ ኣካላትና ግን እዚ ነፍስና፣ ፍቓድ፣ ሓሳብ፣ ድሌት፣ ስምዒታት ኩሉ ዘጠቓልል እዚ ገና እንዳተሓደሰ ክኸይድ ዘለዎ እዩ። ጸኒሕና ክንሪኦ ኢና። ስለዚ ኸዓ እዩ ብምሕዳስ ሓሳብኩም ተለወጡ ዝብለና። ሳልሳይ ድማኒ እዚ ስጋና ምስቲ ግኡዛዊ ኣካል ዘራኽበና ስጋና፣ እዚ ግን ገና ኣይደሓነን ኣሎ፣ ኣብ መወዳእታ እዩ ክድሕን። ምድሓን ስጋና እናተጸበና ኸዓ ዝበሎ ኣብ ሮሜ 8 ነዚ እዩ። ኣብቲ መወዳእታ እቲ ናይ ክርስቶስ፣ እቲ ንክርስቶስ ካብ ምዉታት ዘተንስኦ መንፈስ ኣባኻትኩም ሓዲሩ እንተሃልዩሲ፣ እቲ ንክርስቶስ ካብ ምዉታት ዘተንስኦ መንፈስ ንሱ ነዚ መዋቲ ስጋና ክልውጦ እዩ ኢሉ ኣሎ። ኣብቲ ናይ መወዳእታ መለኸት ክንፋሕ እንከሎ፣ ኣብቲ ናይ ግዜ ትንሳኤ ሽዕኡ እዚ ኣካላትና መንፈሳዊ ዝኾነ ስጋ ክለብስ እዩ። ንሱ ሽዑ ካብ ሓጢኣት ካብ ትምኒት ሓራ ዝኾነ እዩ። ክሳዕ ሽዑ ግን እንዳገዛእናዮ ብመንፈስ እንዳተቐትለ ክኸይድ ዘለዎ ክፍሊ ኣካላትና እዩ። ምኽንያቱ እቲ ኣብኡ ዘሎ ትምኒት እዩ ናብ ሓጢኣት ኣቢሉ ዝጓርተና። ስለዚ እዚ ውዱቕ ባህርያት ስቲል ምሳና ኣሎ። ግናኸ ከምቲ የሱስ ክርስቶስ ዝበሎ ነንመዓልቲ መስቀሉ ሒዙ ዘይስዕበኒ ንዓይ ኣይበቅዕን እየ ዝበሎ መስቀል ናይ መከራ የመልክት እዩ። ካልእ እውን ነዚ ናትካ ሰልፍ፣ ነዚ ናትካ ትምኒት እንዳቐተልካ ምኽያድ ማለት እዩ። ስለዚ ነዚ ስጋ እዚ ከመይ ጌርና ኢና ንቐትሎ? ከም ንዕኡስ ኣንበርኪኽና ከመይ ጌርና ንመላለስ እዩ እቲ ሕቶ ማለት እዩ። እዚ ሃዋርያ ጳውሎስ ንርእሱ ኣብ ውሽጡ ዘሎ ቃልሲ ክገልጾ ከሎ ኣብ ሮሜ 7 ካብ 22 ከባቢ ዘሎ እንድሕር ርኢና፣ ብናይ ውሽጢ ሰበይሲ ነቲ ናይ ኣምላኽ ሓሳብ ክግዛእ እደሊ ኣለኹ። ግናኸ ኣብ ኣካላተይ ኮይኑ ምስ ሕጊ መንፈሰይ ዝዋጋእ፣ ናብቲ ሕጊ ሓጢኣት ኣቢሉ ዝማርኸኒ ካልእ ሕጊ እርኢ ኣለኹ ኢሉ። የዋእ ኣነ ምግዱር ሰብ፣ ካብዚ ናይ ሞት ስጋ መን እዩ ዘድሕነኒ ኢሉ። ስለዚ ንሱ እውን ቃልሲ ከም ዘለዎ ሃዋርያ ጳውሎስ ባዕሉ ገሊጽልና ኣሎ። እቲ ናይ ውሽጡ ሰቡ ንኣምላኽ ክኽብር እንዳደለየ፣ ኣብ ስግኡ ግን ዝዋጋእ፣ ንመንፈሱ ዝጻረር፣ ትምኒት ናብ ሓጢኣት ኣቢሉ ዝጓርቶ ይርኢ ነይሩ ማለት እዩ። ከምኡ እውን ኣብ ገላትያ ኣብ ምዕራፍ 5 እንተ ደኣ ርኢና፣ ካብ 15 ዘሎ ከባቢ እንታይ ይብለና? ንሓድሕድኩም እንተ ተባላዕኩምን እንተ ተናኸስኩምንሲ ከይትጣፍኡ ተጠንቀቑ ይብለና። ስጋ ነቲ ንመንፈስ ዝጻረር ይምነ፣ መንፈስ ከኣ ነቲ ስጋ ዝጻረር ይምነ። ነቲ ትደልይዎ ከይትገብሩ እዞም ክልተ እንታይ እዮም? መጻረርቲ እዮም ይብለና። ስለዚ ኣብ ኣካላትና ኩሉ ሻዕ ቃልሲ ኣሎ። ሕጂ መን ሰዓረ እዩ? ብመንፈስና በርቲዕና ብመንፈስ ምምልላስ እንተ ደኣ ክኢልና፣ ነቲ ናይ ስጋና ትምኒት እንዳደቆስና ኣብቲ መኣዲ ናይ እግዚኣብሔር መሊስና ፍቕሪ ንውስኽ ሰባት ኢና ንኸውን። ብስጋና ትምኒት ንመንፈስና ዓብሊልና እሱ ደኣ እንተ ደኣ ብኡ እንድሕር ደኣ ተመሪሕና ከዓኒ ኣብቲ ናይ ፍቕሪ መኣዲ ጸያቒ ተኾይንና ንርከብ። ስለዚ ሎሚ ግን እግዚኣብሔር ይምዕደና ኣሎ። ስለዚ ኣብ ዕብራውያን 12 ካብ 1 ክሳዕ 4 ደሎ እንድሕር ኣንቢብና፣ ካብቲ ዝጠብቀናን ዝኸብደናን ሓጢኣት ነርሕቕ ዝብል። ብፍላይ ኣብ ቁጽሪ 4 እንታይ ኢሉ ኣሎ? ምስ ሓጢኣት ብምቅላስኩምሲ ክሳዕ ደም ኣይተቃወምኩሞን ይብላና። ንሓጢኣት ክንቃለሶ እኔው ክንብሎ እግዚኣብሔር ይደልየና እዩ። ቃኤል ክሳዕ ምቕታል ዝበጽሐ ነታ ሓጢኣት ኣብ ውሽጡ ትቃጽዎ ዝነበረት ክገዝኣ ስለ ዘይከኣለ እዩ። መጠንቀቕታ እውን ሂብዎ እዩ እኮ ጎይታ። እነሆ ሓጢኣት ኣብ ኣፍ ደገኻ ትቃጸወካ ኣላ፣ ክትገዝኣ ግን ይግብኣካ ኢልዎ። ክገዝኣ ኣይከኣለን፣ ናብ ምቕታል ከኣ በጺሑ። ስለዚ ንሓጢኣት ብዘይ ምቅላስኩም ክሳዕ ደም ኣይተቃወምኩሞን። ሎሚ ካብ ውሽጥና ተለዓዒሉ ናብ ሕሜት ምዝራእ ወይ ናብ ባእሲ ምዝራእ፣ ምስ ዘይምልከቱ ኸይድካ ምሕሹኽሻኽ፣ ንስጋ ባህ እዩ ዝብሎ፣ ንስምዒት ባህ እዩ ዝብሎ። ግናኸ ክንገትኦ ንስምዒትና፣ ንስጋና ኖእ ክንብሎ ሓይሊ ኣለና። ብኡ ክንጓረት ፍቓድ እግዚኣብሔር ኣይኮነን። ኣብ ብሉይ ኪዳንስ እኳ መንፈስ እግዚኣብሔር ምስኦም ኣይነበረን። ኣብዚ ሓድሽ ኪዳን ግን ምሳና ዝነብር መንፈስ ቅዱስ ሓይሊ ዝህበና፣ ሓይሊ ዝኾነና፣ ኣብ ልዕሊ ሓጢኣት ክንመላለስ ዘኽእለና ናይ እግዚኣብሔር መንፈስ ኣሎ ኣብ ውሽጥና ተነቢሩ። ስለዚ ነዚ ክንገትኦ ንኽእል ኢና። ስለዚ ነብስኻ ምግታእ ወይ ድማ መንፈስካ ምግዛእ ኣብ ቅድሚ እግዚኣብሔር እንታይ እዩ? ጅግንነት እዩ። ኣብ ምሳሌ 16:32ሲ ንኹራ ደንጓይ ዝኾነ ይብለና፣ ካብ ጅግና ይበልጽ፣ ካብቲ ንኸተማ ዝሕዝ ከኣ መንፈሱ ዝገትእ ይበልጽ ወይ ድማ ይብርትዕ ይብለና። ኣሕዋተይ፣ ሎሚ ምስ ኣሕዋትካ ተባኢስካ፣ ብዘረባ ረቲዕካ፣ ባእስን ሕሜትን ዘሪእካ ጅግና ኾንካ ምርኣይ ኮይኑ ዝረኣየና እንተኾይኑ፣ እዚ ካብ ሓቂ ዝረሓቐ እዩ። ቃል እግዚኣብሔር ንኹራ ደንጓይ ካብ ጅግና ይበልጽ ይብለና ኣሎ። ኣብዚ ኸኣ እቲ ነጥቢ፣ ብኹራ ክንለዓል ከለና፣ ስምዒትና ሕማቕ ክስምዓና ከሎ፣ ተበዲልና ኢልና ክንሓስብ ከለና፣ ወይ እውን ሕሜት ሰሚዕና ጥዑም ኮይኑ ንስምዒትና ክስምዓና እንከሎ፣ ካብዚ ስምዒት እዚ፣ ካብዚ ኩራ እዚ፣ ካብዚ ቁጥዓ እዚ ተለዓዒልና ኬድና ባእሲ ክንዘርእ እንከለና፣ እዚ ናይ ጅግንነት ስራሕ ኣይኮነን። እንታይ ደኣ ይብሎ? ነቲ ንኹራ ዝገትእ እዚ ካብ ጅግና ይበልጽ። ሎሚ እግዚኣብሔር ነቶም ኩርኦም ዝገትኡ ጀጋኑ ይብሎም ኣሎ። ካብቲ ንኸተማ ዝሕዝ ከኣ፣ ከተማ ዝሕዝሲ ሰራዊቱ ክቲቱ እዩ ንኸተማ። ንሕናሲ ብክንደይ ብውግእ ዝሓለፍና ህዝቢ ኢና። ከተማ ምሓዝ ማለት ይርድኣና እዩ ክሳዕ ክንደይ ጅግንነት ምዃኑ። ካብኡ ግን እቲ መንፈሱ ዝገትእ ይበልጽ ይብለና ኣሎ። እቲ መንፈሱ ዘይገትእ ከኣ ኢልዎ ኣብ ምሳሌ እንደገና፣ ከምታ ቀጽሪ ዘይብላ ከተማ እዩ። መንፈስና ዘይንገትእ እንተ ደኣ ኮይንና፣ ከምታ ቀጽሪ ዘይብላ፣ ድላዩ ዝኣቱ ዝወጽእ፣ ንዝኾነ ሓሳብ ከይመምኻ እንታይ ትገብሮ ማለት እዩ? ተኣንግዶ። ንስምዒትካ ከይገታእካ ብዝመጸካ ትምልስ። ብዙሕ መጉዳእትን ማህሰይትን ባእስን ከኣ ትዘርእ ማለት እዩ። ሎሚ ግን እግዚኣብሔር መንፈስና ክንገትእ ይደልየና ኣሎ። እውን ከምኡ ኔርና ኢና እኮ። ገና ናብ ጎይታ ከይመጻና ከለና ኣብ ኤፌሶን ምዕራፍ 2 እንተረኣና፣ ቀደምሲ ብትምኒት ስጋናን ሓሳብናን ንመላለስ ነበርና፣ ብባህሪና ደቂ ቁጥዓ ነበርና ብለና። ኣምላኽ ግና እግዚኣብሔር ይመስገን በታ ዓባይ ምሕረቱ ኣድሓኒና። ካብኡ ክንወጽእ ኢሉ ይድሒንና። ኣካይዳና ብምሉኡ ክልወጥ ኢሉ እግዚኣብሔር ኣድሒንና። ኩልንትናና። ስለዚ ድሒንና መጺና ከምቲ ናይ ቀደም ኣካይዳ እንተኸድና፣ እዚ ኣብ ቅድሚ እግዚኣብሔር ቅኑዕ ኣይኮነን። ኣካይዳና ከኣ ምስኡ ክልወጥ ይግባእ እዩ። ስለዚ እታ መፍትሒ እንታይ እያ እንተ ደኣ ኢልና፣ ብመንፈስ ምምልላስ እያ። ካብዚ ናይ ስጋውን ወይ ድማ ናይ ሓሳባትናን ድሌት ምፍጻም ገዲፍና፣ ብሓቅን ብመንፈስን ኩሉ ሻዕ ክንመላለስ እንከለና፣ መንፈስ እግዚኣብሔር ኣብ ውሽጥና ዕድል ክንህቦ እንከለና፣ ሽዕኡ እግዚኣብሔር ኣብቲ ናይ ፍቕሪ መኣዲ መመሊስና ፍቕሪ ንውስኽ ሰባት ኢና ንኸውን ማለት እዩ። ደሓር እግዚኣብሔር ሓይሊ ከይሃበ ኣይእዝዘካን እዩ። ኣባና ሓይሊ ስለ ዘንበረ፣ ስለ ዝሃበና እዩ ዝእዝዘና ዘሎ። ኣብ ካልኣይ ጢሞቴዎስ ምዕራፍ 1 ካብ 6 ክሳብ 7 ከምዚ ይብለና፣ ኣምላኽሲ መንፈስ ሓይልን ፍቕርን ቅጽዓትን እምበር ከም ብሓድሽ መንፈስ ፍርሃት ኣይሃበናን ይብለና። መንፈስ ሓይልን ፍቕርን ቅጽዓትን ተቐቢልና ኢና። ሓይሊ ክንደክም ከለና፣ ሓይሊ ክንስእን ከለና ንምፍቃር፣ ፍቕሪ ተበዲልና ኢልና ክንሓስብ እንከለና፣ ኩሉ ሻዕ ክምረር ከሎ ውሽጥና፣ ኖ መንፈስ ፍቕሪ ኣብ ውሽጥና ከም ዘሎ ንረዳእ ኣሕዋተይ። ሽዑ ኢና ነዘክሮ፣ ክንዛረቦ ኣለና ንርእስና፣ ንመንፈስና ክንዛረቦ ኣለና፣ ንርእስና፣ ንስጋና ክንዛረቦ ኣለና። መንፈስ ፍቕርን ሓቅን፣ መንፈስ ፍቕርን ቅጽዓትን፣ መንፈስ ሓይልን ተቐቢለ። ስለዚ ሓይሉ ኣባይ ተነቢሩ ኣሎ። ብጣዕሚ ደስ ትብለኒ ከዓኒ ኣብ ካልኣይ ጴጥሮስ 1 ካብ 3 ክሳዕ 4፣ እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ካብ ዝህበና። ሃሌሉያ። ንህይወትን ንፍርሃት እግዚኣብሔርን ኣምላኻዊ ሓይሉ ኣባና ተነቢሩ ኣሎ። ንምንታይ? ንህይወትን ንፍርሃት እግዚኣብሔር። ፍርሃት እግዚኣብሔር ማለት ካብቲ ንሱ ዝጸልኦ ምርካሕ እዩ። ስለዚ ኣብ መንጎ ኣሕዋት ባእሲ ምዝራእ እግዚኣብሔር ዝጸልኦ እዩ። ብፍርሃት እግዚኣብሔር ንኽንመላለስ፣ ካብኡ ንኽንምለስ ከዓ ኣምላኻዊ፣ ሃሌሉያ፣ ሓይሊ ኣባና ተነቢሩ ኣሎ። ስለዚ ንህይወትን ንፍርሃት እግዚኣብሔርን ዝኸውን ኣምላኻዊ ሓይሊ ዝሃበና። ንምንታይ ኢሉ ከዓ ኣብታ ቁፅሪ 4 ብፍላይ ተሪእና፣ ብኡ እታ ክብርትን ዓባይን ተስፋ ዝረኸብና፣ ኣብ ዓለም ብፍትወት ስጋ ዘሎ ጥፍኣት ወፂና። ኣብ ዓለም ብምንታይ? ብፍትወት ስጋ። በዚ ዝረኣናዮ ትምኒት፣ ቅንኢ፣ ባእሲ፣ ሕሜት፣ ምሕሽኹሻኽ፣ ዛራ፣ ምፍልላይ፣ ካብዚ ወፂእና፣ ካብቲ ብትምኒት ስጋ ዘሎ ኣብ ዓለም ዘሎ ወፂእና፣ ተማቐልቲ እቲ ኣምላኻዊ ባህሪ ክንከውን፣ ተማቐልቲ እቲ ኣምላኻዊ ባህሪ፣ ኣምላኽና ፈቃሪ፣ ፈቃራት ክንከውን፣ ኣምላኽና መሓሪ፣ መሓርቲ ክንከውን፣ ኣምላኽና መተባብዒ፣ ሃሌሉያ፣ ንደቁ ሓይሊ ዝህብ እዩ። ስለዚ ብኸናፍርና ከዓ ንኣሕዋትና ሓይሊ ንኸውን፣ ነተባብዕ፣ ሃሌሉያ፣ ዘይነቋናጽብ፣ ብሕሜትን ንሰይጣንን ናብ ካልኦትን ኣሕሊፍና ዘይንህብ፣ ካብዚ ባህሪ እግዚኣብሔር፣ ሃሌሉያ፣ ተማቐልቲ ክንከውን ኢሉ እዩ ኣምላኻዊ ሓይሊ ኣባና ተነቢሩ ማለት እዩ። ኣብ መወዳእታ ክገድፈልኩም ዝደሊ ሓንቲ ኣብ ፊልጲ 4:8፣ ንሓደ ሓሳብ ክቡር ድዩ ኣይክቡርን እዩ፣ ናይ እግዚኣብሔር ድዩ ኣይኮነን፣ ዝጠቅም ድዩ ኣይጠቅምን ኢልና ክንመምየሉ እንኽእል መጻረይት ጥቕሲ እያ። ብጣዕሚ እያ ደስ ትብለኒ። ብዝተረፈ ኣሕዋተየ፣ ሓቂ ዘበለ፣ ርዝነት ዘለዎ ዘበለ፣ ቅኑዕ ዘበለ፣ ንጹህ ዘበለ፣ ተፈታዊ ዘበለ፣ ጽቡቕ ወረ ዘለዎ ዘበለ፣ ገለ ደግነት እንተኾይኑ፣ ገለ ውንእዶ እንተኾይኑ፣ በዚ ሕሰቡ ይብለና። ስለዚ ካብዚ ወፃኢ ዝኾነ ሓሳባት፣ ተፈታዊ ዘይኮነ፣ ርዝነት ዘይብሉ፣ ንእዶ ዘይኮነ፣ ደግነት ዘይኮነ፣ ቅኑዕ ዘይኮነ፣ እዚ እንኳን ዶ ሰሚዕና ኬድና ናብ ካልእ መሊስና ብሕመት ክንዘርዎሲ፣ ገና እውን ስፍራ ኣብ ኣእምሮና ንኸይንህቦ በዚ ጥራይ ሕሰቡ ይብለና ኣሎ። ኣብ ሓሳብና እንድሕር ደኣ ክንገዝኦ ክኢልና፣ እግዚኣብሔር ይመስገን፣ ናብቲ ትግባረ ኣይከይድን እዩ። ገና ከሎ እዩ እንታይ ድኸውን ማለት እዩ? ዝቁጸ ማለት እዩ። ኣብ ሮሜ 6:11፣ ከምኡ ድማ ንስኻትኩም ካብ ሓጢኣት ከም ዝሞትኩም፣ ብክርስቶስ የሱስ ድማ ንኣምላኽ ህያዋን ከም ዝኾንኩም ርእስኹም ቁጸሩ። ርእስኹም ቁጸሩ። ርእስኹም ከምኡ ጌርኩም ሕሰብዋ ኩሉ ሻዕ። ትስእ ኢልና ነዘክሮ ንርእስና። ኣነ ንጽድቂ ህያው ኮይነ፣ ንሓጢኣት ሞይተ። ስለዚ ድማ ንሓጢኣት ኣይነብርን እየ። ንሓሳብና እንታይ ንገብሮ? ነንቅሖ። ንሓሳብና ብቃል እግዚኣብሔር፣ ነቲ ጉሩሕ ሓሳብና ብቃል ኣምላኽ ኩሉ ሻዕ እንተ ደኣ ዓሊምናዮ፣ ብቃል ኣምላኽ እንድሕር ደኣ ኩሉ ሻዕ ኣዘኪርናዮ፣ ብቃል ኣምላኽ እንዳስተንተና፣ ብምሕዳስ ሓሳብና እንተ ደኣ ተለዊጥና፣ ነዚ እግዚኣብሔር ዝጸልኦ ባህሪ ኣብ መንጎ ኣሕዋት ባእሲ ምዝራእ ኣብ ከምኡ ኣይክንውዕልን ኢና ማለት እዩ። ስለዚ እዚኣ መጠቓለሊት እያ። ነዚ ኩሉ ሽዱሽተ ነገራት ወይ ድማ ሸውዓተ ነገራት ኣምላኽ ዝጸልአን ዝበልናየን መፍትሒኡ እንታይ እዩ? ብመንፈስ ምምልላስ። ብመንፈስ ምምልላስ ክንብል እንከለና ከዓ ብምሕዳስ ሓሳብና ክንልወጥ በዚ ይጅምር። እንዳቐጸለ ኸዓ ሽዑ ንብምሉእ፣ ሃሌሉያ፣ ኣቐናናን ድሌትናን እንዳተለወጠ ንእግዚኣብሔር እንኽብር ሰባት ኮይንና ክንመላለስ ሓይልና እግዚኣብሔር እንዳኽበረ፣ ዘረባና ንእግዚኣብሔር እንዳኽበረ ንኽንመላለስ ይረድኣና ማለት እዩ። ኣፍ ጻድቕ ንብዙሓት ይጓስያ ብለና ቃል እግዚኣብሔር። ሎሚ ንብዙሓት እንጓሲ ሰባት ኢና ክንከውን ዘለና። ጽልኢ ንዘርእ ሰባት ኣይኮናን። ሎሚ ንብዙሓት ኣጆኹም ንብል ሰባት ኢና። ንኣሕዋትና ንድግፍ ሰባት ኢና። ብጽልኢ ሓይሎም እነድክም ሰባት ኣይንኹን። እዚ መንፈስ ዘጥፍእ ባህርያት እግዚኣብሔር ካብ ማእከልና ክርሕቕ ይደልዮ ኣሎ። ክብሪ ንኣምላኽ ይኹን። ክንጽሊ ኢና ንእሽተይ። ሃሌሉያ። እግዚኣብሔር ኣምላኽና ነመስግነካ ኣለና። ስለ ቃላትካ ተባረኽ። እንሆ ነቲ ዝምዕደኒ ኣምላኸይ እባርኾ ተባሂሉ ከም ዝተጻሕፈ፣ ሎማዓንቲ እግዚኣብሔር ስለ ዝመዓድካና ተመስገን። እግዚኣብሔር ኣብቲ ንስኻ በረኸትን ህይወትን ዝኣዘዝካሉ ናይ ፍቕሪ መኣዲ፣ ናይ ኣሕዋት ሕብረት፣ ኣብኡ መመሊስና ፍቕርን ምትብባዕን ሓይልን፣ ሃሌሉያ፣ ጸዓትን እንውስኽ ሰባት እምበር እግዚኣብሔር ጽልኢ ንዘርእ ከይንኸውን፣ ኣብ መንጎ እዚ ናይ ፍቕሪ መኣዲ ጸያቒ ተኾይንኸውን ሎማዓንቲ ስለ ዝመዓድካና ነመስግነካ ኣለና። ብሽም የሱስ ክርስቶስ ነዚ ቃልካ ዘጽንዕ እግዚኣብሔር ሓይሊ ኣብ ነፍሲ ወከፍና ክኸውን እሞ ካብዚ ንስኻ ትጸልኦ ባህርያት ክንወጽእ ንስኻ ስለ ትድግፈና ተባረኽ። ክብሪ ኩሉ ንዓኻ ንህበካ ኣለና። እግዚኣብሔር ኣቦና፣ ህይወትና፣ ስጋና፣ ሓሳብና፣ መንፈስና ኩሉ ንስኻ ተቖጻጸር። ንኽብርኻ በይንኻ ኸኣ ተጠቐመሉ። ብሽም የሱስ ኣሜን።